سلام تخطاتلتنا الشانل كما يكنيكم كما يتخونوا سناي كتكون من يوتيو لو ما حنت فليز بلت عرستي بفلاينة توم ناشتو أجد سيت كتكونيا زبل كوارستي هي زغريبة زلو ولا نعبيتون لو من ريو عرستي قعزة فغري قعزة حدار كتحقس تخل زبل كواينا كنري سادما reasons why mature women are the best to date or to marry داين مالتيو مبزحت جزي عبابيانا ويا أبتي بحلنا كنريو خلنا ودي كن منتاع عبيت بزي قدس نشتي قولعا انكم رعو كم يوم زمرعو نيرم قدم نشتي قال يوم زمرعو تحت 10 عامتها نشتي قال جزء كم عينة تتحسس باك سحجوني زلو سلازي ኣብ ዝኾነ ይኹን ዕድመ ይሃልትዎ ተባዕታይ ኩሉ ግዜ ንእሽተይ ክምርዖኹም ዘለዎ ኣተሓሳስባ ዘለዎም ውሕዳት ኣይኮኑን ኣብዚኣ ንሪኣ እንታይ እያ ስለምንታይ ብስል ዝበለት ጓል ደረጃ ብስለት ዝረገፀት ጓል ምምርዓው ወይ ፍቅሪ ምስኣ ምኻድ እቲ ዝበለፀ ምዃኑ ዘርኢ ምኽንያታት የከርየኩም ምኽንያቱ ነዚ እንተዘይፈሊጥካ ምናልባት በቲ ቋንቋ ንብሎ ካፕሬቶ ቆልዓ ህፃን ድንግል ገለ እናበልካ ጌና ዘይበሰለት ጥረ ዘላ ቆልዓ ሒዝካ ዳሕራይ ብዙሕ ፀገማት ከም ዝመፅእ እውን ሪኢና ኣለና ብዙሕ ግዜ ምክንያቱ ክትዓቢ ምስ ጀመረት ካልእ ተሓሳስባ ካልእ ነገር ክትጥምት ትኽእል እያ ስለዚ ከምኡ ዓይነት ሓሊፋ ዘድልያን ትፈትወን ኣለልያ ዘላ ሰብ ንሂወት ዝርዳኣ ሰብ ምስኣ ፍቅርን ሂወትን ምግባር እንታይ ጥቕምታት ክህልዎ ከም ዝኽእል ኣብዘን ሕጂ ዝገልፀልኩም ክንርኢና እዚኣ ኣርእስቲ እዚኣ ንብዙሓት ብፍላይ ነቶም ሲንግል ዘለው ካብ መጠን ላዕሊ ኣገዳሲት ክትከውን ኢለ ዝኣምን ቀጥታ ናብቲ ትምህርቲ መጀመርያ ማቹር ዊመን ወይ ከዓ ብስለት ዘለወን ደቂ ኣንስትዮ ስለምንታይ ብልጫ ኣለወን ኣብ ፍቅሪ ይኹን ኣብ ሓዳር ክንርኢና መጀመርያ she has control of her life እዚኣ ሰብ እዚኣ ናይ ሂወታ ኮንትሮል ወይ ከዓ ናይ ምቁፅፃር ናፅነት ናይ ሂወታ ትፈልጥን ኣለዋን ብዙሕ ግዜ ኣብ ገለ ደረጃ ናይ ሂወት ምስ በፅሐት ጓል ሂወታ ባዕላ ክትመርሓሉ ትኽእል መንገድታታ ኣለልያ ዘላ ክትከውን ዝበለፀ ዕድል ኣለዋ ጓል 18 ዓመት 20 ዓመት ኣይትፅበያን ኢኻ ኣብ ከምኡ ደረጃ ክትበፅሕ ሓንቲ ጓል ግን 25 ዓመት ሳብ 30 ወይ ልዕሊኡ እውን ምስ ኮነት መንገዳ ዝፈለጠት መኣዝና ዘለለየት ስለ ዝኾነት ዓበ ብልጫ ኣለዋ mature women are generally independent which means you don't have to babysit or cramp your style to get along ስለዚ ብስል ዝበለት ጓል ኩሉ ግዜ ናፅነት ኣለዋ ነፍሳ ትኽእል እያ ነፍሳ ከተመሓደር ትኽእል እያ ከምኡ ድማ ብዙሕ ግዜ ቤቢሲት ከም ቆልዓ ክትከናኸን ህፃን ትዕቢ ዘለኻ ኮይኑ ክስማዓካ ይክእልኒ ምክንያቱ ንሳ ድሮ ዓብያ ነፍሳን ኣካይዳን ትፈልጥ ስለ ዝኾነት ስለዚ ከምኡ እውን ናይ ጉዕዞ ናይ ሂወትካ ወይ ስታይልካ ከተስተኻኽል ክዳንካ ድዮ ቀማቕማኻ ቀይር ክትበሃል ኣይትግደድን ኢኻ ምክንያቱ ንእሽተይ ጓል ተመሪኻ እንተለኻ ንሳ እውን ድሌታት ኣለዋ ንእሽተይ ክትመስለላ እያ ትደሊ ስለዚ ንስኻ ዓባይ ክኮነካ ትደሊ ንሳ ንእሽተይ ክትኮነላ ትደሊ ግርጭታት እውን ከጋጥም ስለ ዝኽእል so you can live your own life while she lives hers እዚ ድማ እቲ ፅባቐ ናቱ ንሳ ናታ ሂወት ኣለዋ ንስኻ ናትካ ሂወት ኣለካ ክልቴኻ ነናትካ ሂወት ክህልወካ ይኽእል እዩ እቲ ብሓደ ክትከውን ምምራፅ ድማ ምርጫ እዩ ስለዚ ሂወት ኣለዋ ሂወትካ ኣለካ ብሓደ ክንከውን ኢና ኢልካ ክትመርፅ ከለኻ ንሓባራዊ ጥቕሚ እምበር ንሓደ ጥቕሚ ይኮነን ክልቴኻ ድማ ኣብቲ ሓዳር ድዩ ኣብቲ ዝምስረት ፍቅሪ ኣበርክቶ ስለ ዝህልወካ ክልተ ናፃ ዝኾነ ኣካላት ሂወቶም ከመሓድሩ ዝኽእሉ ሰባት ብሓደ ኣብ ሓደ ሂወት ክኣትዉ ከለዉ ንሓደ ዕላማ ጥራዮም ክኾኑ ዝኽእሉ ምክንያቱ እቲ ዘድልዮም በይኖም ከለዉ እውን ስለ ዝበፅሕዎ ሓቢሮም ክኸዱ ከለዉ ዝበለፀ ናይ ምኻድ ተኽእሎ ይፈጥር ይብሉና ማለት እዩ እዚኣ ቀዳመይቲ እያ control of life ካልይቲ there's mutual respect ክልቲኦም ትወድን ታጓልን ክልቲኦም ብስለት ዘለዎም ፍላይ ታጓልን ሰይቲ ብዙሕ ግዜ ወዲ ዝወሓደ ግዜ እዩ ንእሽተይ ወዲ ምስ ዓባይ ከምስካኡ ተዓቢ ጓል ዝኾነ ዝገብር ዝበዝሐ ግዜ ተሳሚታዊ ልዕሊኡ እውን ዓቢ ወዲ ምስ ንእሽተይ ጓል እዩ ዘጋጥም ኣብ ባህልና ጥራይ ኮነስ ዋላ ኣብ ካልኦትን ብተደጋጋሚ ዝረአስ እዩ ስለዚ እታ ጓልን እቲ ወድን ኣብ ገለ ብስለት በፂሖም ተለዉ ሕጂ ኣብዚ እንታይ ንሓስብ ኣለና እቲ ዓቢ ወዲስ ከም ዝበሰለ ጌርና ኢና ንወስዶ ዘለና ኩሉ ብዕድመ ዓብዪ ብስብል ማለት ኣይኮንኩም ግን ብሓፈሻ ንዘረባ ክጥዕመና ማለት እዩ so maturity means decency so your relationship with a mature woman will be one of mutual respect and understanding
زي حدا سب نابسلا خيط كلنا تحساسبنا صفحة خيط كلون تاي كل جزء كجنازة بتجمر كبرت نخطبون يجدد كاي مغنياتو نهار سب كبرت ببزح جزء بتكل نجارات بكاركتر ناتو personality ناتو أزراربوات تحساس بكل ريخة جل سبات يجددوا خايم كتخبرهم مغنياتو just كبرات سلزخونو ስለዚህ ሓደ ሰብ ንኸተኽብሮ እውን እዚ ከምዚ ዓይነት ጓል ብዙሕ ነገር ሒዛ ስለትመፅእ ኣብቲ ሂወት ገንዘብ ይብል ኣለኹን ፍልጠት ኣተሓሳስባ ንቕሓት ሒዛ ስለትመፅእ ክብረታ ንኸተኽብራ ዓብይ ፅልዋ እውን ትገብረልካ ከምኡ ድማ ስለዚ እቲ ሂወት ናይ ክልቲኡ ምክብባር ዘለዎ ስለዝኸውን ምክብባርን ምርዳእን ዘለዎ እውን ይኸውን Things aren't nearly as demanding on this path. You seldom have to worry about being degraded or gossiped about. ስለዚ ከምኡ ድማ ልክ ብስል ዝበለት ጓል ኣካላታ ይኹን ዕድሚያ ይኹን ኣተሓሳስባ ብስል ዝበለት ጓል ሒዝካ ክትከይድ ከለኻ ኣብ ዝኾነ ቦታ እውን ኣይትስከፍን ኢኻ ምክንያቱ ሓደ ግዜ ትርኢኻ ፈፂምካ ክገናዘብ ዘይክእል ናይ 10 ዓመት ናይ 20 ዓመት ጋብ ዘለዎም ጥራይ ዘይኮነ እታ ጓል ኣዝያ ህፃን ትመስል ስለዚ ከምዚ እንድሕር ኮይኑ እቲ ሰብ እውን እንትዒ ኣብ እኩብ ሰብ ክኸይድ ከሎ ኣብ ደገ ክስከፍን ክሓፍርን ከም ዝኽእል የጠራጥር እዩ ምክንያቱ ይኸውን ኢኻ ትብል እዚኣ ሰብ እዚኣ ከማኻ ተሓሳስባ ኩሉ ነገራ እንድሕር ኮይና ግን እቲ ወዲ ኣብ ከምዚ እውን ስክፍታ የብሉን ተኣማሚኑ ክኸይድ ይኽእል ምክንያቱ ማች ዝገብር ኣተሓሳስባን ክእለትን ወላ ብካልእ ሰብ እውን ይሕመ ይፅረፍ ናይ ሰብ ካልእ ሰብ ኣገዳሲ ኣይኮነን እንዲ ግን እስቲ ከም ሰብ መጠን ሰባትካ ብሓደ ንነብር እንስሳታት ስለዝኾነ ናይ ሰብ ፅልዋ ኣለና እዩ ስለዚ እሱ ንዓኻ እንተዘይለ ንዓ ክህልዋ ይኽእል እዩ ኣብታት ሕጂ እሱ ዝወሓደ ፀገም ኣለካ ብስለ ዘለዋ ጓል እንድሕር ሒዝካ ኣለኻ ምስኣ እንተለኻ ማለት እዩ ሳልሳይ ነጥቢ the conversations are deep እዚኣ ኣገዳሲት ነጥቢ እያ ምክንያቱ እንታይ ኻ ክትዕልል ምስኣ ሰብ ዝፈልጦን ዝተመክሮን ይክዕልል ዝኽእል ካብ ልዕሊ ዓቕሙ ክኸውን ኣይክእልን እዩ ስለዚ ሓንቲ ጓል 18 ዓመት 20 ዓመት እሞኻ ካብ ዓዲ ምፅእ ኢላ እንድሕር ኮይናሲ ተመክሮውን የብላን ክትፅበውን ኣይትኽእልን ኢኻ ካብኣ ምክንያቱ ርእሳሲ ብዙሕ ኣይፈልጥን እዩ ስለዚ ንስኻ ብዙሕ ትፈልጥ ንሳ እንታይ ይኸውን እቲ ሪሌሽንሽፕ ኩሉ ግዜ እቲ እስኻ ትወዲ ጥራይ ኩሉ ግዜ ክዛረብን ከርእን ክነግርን ዘለዎ ሕጂ قرب نتسبون تاشمي قبريو يسلشوي ده رجزيه معناته يا أبزك مزجن تقول نسيتي أخول تمكرو أخول فلتات أخول نهيوة ترديد سلزلوها نساون تمكرو كتكافل كلا كتقلل تغل كتزارب تغل عرشات كتفتر تغل سلزي الزين بعلو نتي conversation أمانجو كل يوم وجنات زلو علالات عمي يقول ترجم زلون تحسه زلون نكخون التزمنا تقدم طبق نكخون يحجز مالتي. So all the women have been around the block a few times. So they've got interesting things to say. You don't have to always, you don't have to be always the one that has to tell whatever story is. لذي تخاطر يكون كان كل جزء العال كتفتر زلك نجارات كتنجر زلك نساون أخور تمكرس لزلوا تكافل اللوا. Conversations are almost always deeper and more revealing of her true characters. لذي كل جزء تمكرنا هي وصل زلوا. أنا تمكرا كتزارب كلا كابز حلفوتو كابز رأيتو كابز مبوتو كابز سمعتو زي نتسبون بزح مهارن حجازن كمون سحابي صعبت كفتر زخلن إيو لذي كمون ولا تجيجا تاون دحر تمكرا جرا خوينا جيجاون كفالنا هيوت مخانو كواخ مكم زعبيت سلزردا انتاياك تحب زلو انتاياك تحب زي بلان وانت فلت سلزخونت كل جزء تي اكسبيرينس ناتا بتعمينة تزلك ركباتن الالاتن يمكرون يصبغون رابعتي جول ديجرز ار فيو كمون نفسها زغالت بسلا زلوا قال ندحر خوين كحسكا بسا ندحر خوين كحدارن فقر انت حسب زلها كابخا نجنزب كان نطقمي الى نخقربكا زلو تخلون صبيبيو مخنياتو نسا نفسها زخوناون سلا زلوا فزي كل جزيتات حنت زي حزت أبكينا تحت زلا درجة دخونه ما بقص زي حزت نالبات نجنزبن عبيتن ربحاني لاخد كي تغل حنت نفسها تغل سبقن نخومي لاخد كربكا زلو تخلو عزيز أبيبيو كومن ده رخوينكا انت خوينا probably لأزي كاباز عبي تسقطها زلكا كتكون كتكلا لكامبر نشتي كاباتها زبل سلزلكا نتزلكا نبرتي لاخد كربكا زلو تخلو صبيبي خوني برنالو. Usually, a mature woman has already established herself financially. ስለዚህ ብቁጠባኣ
زيادة نفسها زخالت زدليا كله تقبر سلزخونت نابخا نجمزب إلى خدمة زلوا تخلو تسبيبيو داري كل she is capable to pay the bills from time to time or at least try to share تزي كمون كسرات تقبروا له زخونة عد ما بزقبروا له سخاطر يكون كان تخفل نساون حق مثل زلوا كتكفل تخيليا كتبركتون تدليا كتواساون تخولون كإلتن علوا انت خوني warning زي ما تنكحتالوا some women still think and expect only men have to pay for everything when they go out because of tradition قال دك نستيوغن زي قدس even ولا كابتو ودن العلي أتاو خلون أبزخوني يكون عدما تودك خفل زتصبيا اللوا زدما كابتا تعبابين كابتا بعلني من البعض أفتنا مجمرة يا جزية حراي أبزق الجزية جن اتود زلوا قال أتاو زلوا يوحد يبزح ويكتكفل على ويكتبركت على تزيل بلد إزي معناته كل تيخا تزناق على الكازمة أخا عقات عمي تودت رئيس خفل له مغنيات كله أي كلني سلزي كموت رأيت كبر قال برقص بحرياتاون كتلليا هذا كابت مللي خل سرح خل توزلوا تودت رأيك خفل زقدة تغينو أزيا نايت عنا أيقونة تندك نستيو كتناك حلازة لكنيخن تودت رأيك كبر قديتا يبولون مغنياتو كل تيخا كتبركتو لزلك هيوصل زغنة this is not totally not right if you are making your own money سلزي أخل زغنة عبر أتاون أقمن زلوا أقوال كاب جزية ناب جزية نسا كتقدملون كتبركتلون كفرلون زلوا نجار نبوريو فلاي أب مس أوروبيان ويك مسكالوت مرابيان سبات شايك ستخلها زي discussion وين يبلون تلتيخات سر تغينكا وين النات كخات خفل لو من تخفيل كلا برقص أبزمت كفل الكام حامدما نتصوري سلزي كومز بحال يلن زدما sharing is caring داري تزلو حقوس تحب حارة حقوس اللخا أبتزغفلون بحارة كتكاففلون كتماغلون زبالة تقينو يسمعني number 5 I like this one ولا تسيكسون زبالة أيو يبلغنا على سيكس is even better معناته لك كم كفالنا هيوت سيكسون تمكريد ليه صوت أوركبون تمكريد ليه عند زي تفلت قال نيشتي بصوت أوركب فلو كل واحد كم تباي جيجات حساس بايو معناته لك كم كفال صوت أوركبون بتمكرو نعب خاخ خلو زمت كلا سلزخوني أكلاتها تفلت انتي دس بلان انتي دس بلان أبيناي أجابات سماع صبغ يراس لا تفلت أبزول زبالته مخاني نجرو actually إذا معرباو مساعتيو studies reveal that most people have the best sex of their lives after the age of 40 sex with mature women feels more amazing for numerous reasons سازي مبزحتو تزمح حدا مساعت انتي بلالو تزبالته سيكس أب منقول كلت يوم تصحتات أكل عندنا 4 يزلوا مخنياتو أخول تمكرو سلزلهم في لايدك نستيو أبتي كاب 3-4 يدلوا أبزخونا لز جزء exactly انتهى يدلين بخمين أكلات نصبوا جيراني فلتا زي حق سنن سلزلاليا زي حفرن سلزفلتا كل جزء بقول ست نجار نبزبلة direction كخيد يخل يقول for one thing ما بزحتك زي الجاب أنا بزي أب كل 4 كم زنت تقول كلا أوه سلامنتاي حمش تقول 4 تقول عقلة توليدهم سلو تصنعوا التنس وتوركب زقون جزيون سلاد الساني مبر كم نورمال قال نسيتي تمكرنا جبرات مسكدة إيو تزبالتي أنا يسوي توركب كلتان دلتانون دتصبق يبل تمتعت مالتي أبتعاد زي وما بزحتنا بكل المزي أون very very active age سلزلوا إيو من البعض مستعفنا كان مزازونا نخل أكل أدم 3-4 كنا بلا نخل أبانا for one thing she's more comfortable in her body كمون لك سبن تايبل كاب سب دوغلو دلا فلا أكل أسرات زلا قال فلا بتناشتي عدمي كل جزء ملك عاب قال مليا فراي زيادة سلتتوكر تي أكلاتها ونصبو غيرا أي فلتتون هاي ليتون زلا تكون تخليا نابسلت مسكدت جن أكلاتها كمجل وتقبيلا she's confident بزح جزء بأكلاتها confident ناي محال كلاتها اللوا تسبز بلام بسبز بيان نجاراتون ببوتون حزتو سلتخيد مور أبأكلاتها رجونا تعلوا يبلو مالتيو so for another she knows her way around yours لك كم كله بتصوت أوركبون تمكرون كلاتين كله خلو زبالة أكون كم زخل يأمتو مالتيو شات شاي they're often interesting كم دما سحبتين
እንታይ interesting ወይ ከዓ ሰሓብትን መመሰጥትን ወይ ኣገደስትን ዝገብረንካ እንታይ እንተኢልና things tend to get boring in a relationship but mature women keep things exciting with unique insights and educated opinions ድሕሪ ዝተወሰነ ግዜ ምናልባት ኣዝያ ፅብቕቲ ቆልዓ ዝነበረት እቲ ናይ መልክዕ ነገር ህስስ ምስ በለ ኣሰልቻዊ ክኸውን ይኽእል እዩ ምሳኣ ምክንያቱ ልክዕ ከምዚ ልቢ ወለድ ኣንብባ ኣቢልካ ምስ ወዳእካዮ ዝጓሓፍ ከምኡ ዝኸውን ሰብ ኣሎ ምክንያቱ ንሰብ መልክዑ ስዒብካ ኣብ ጓል መልክዓ ስዒባትካ ክተምፃእካ ትኽእል እያ መልክዓ ግን ምስተወሰነ ግዜ ክስዕበካ ዝኽእል ምሳኻ ዓመት 2 ዓመት ምስ ገበረት መልክዓ ምናልባት ክሳዕ ክንዲ ይኮነ እቲ ውሽጣዊ ፅባቐያ ተሓሳስባ ቋንቋ ትዛረቦ ነገራት እዩ ሞር ምሳኸም ትቐፅል ክገብረካ ዝኽእል ስለዚ ኣብዚ ሕጂ እታ ንእሽተይ ኣብኡ ፀገም ክህልዋ ክእል ተመክሮ ስለዘይብላ ልክዕ ከምኣ ንእሽተይ እንድሕር ኮይኑ ትፅቢታት ናቱ ከም ናታ ዕላል ናቱ ከም ናታ ስለዝኾነ ፐርፌክት እዩ እንታይ ኢና ንብል ዘለና እታ ጓል ንእሽተይ ንፀርፍ የለና ንሳ ምስ መሰታ ፐርፌክት እያ ዘላ እቲ ብዙሕ ተመክሮ ዘለዎ ብዙሕ ክዕልል ዘል ብዙሕ ኣፍልጦ ዘለዎ ምስ ሓንቲ ዘይብላ እዩ እቲ ፀገም ዝፍጠር ንብል ዘለና እምበር ንሳ ምስ ክል ዕድሚያ ክልቲኦም ሓደ ዓይነት ርድኢት ኣለዎም ሓደ ዓይነት ቋንቋ ኣለዎም ፀገም ዝበሃል የለን ኣብዚ ንፁር ክኸውን ክኽእል ኣሎ ንኣሽቱ ኮይኖም it's really good ንሓትዶም ፐርፌክት እዩ እቲ ጋፕ ምስ ዝህሉ ኢና ንዛረብ ዘለና so dating often leads to a long-term relationship but if not a lifelong friendship እንድሕር እቲ ምስ ከምዚአን ዓይነት ደቂ ኣንስትዮ ዝምድና ምፍጣር ፅቡቕ ዝኾነ ቀፃልነት ዘለዎ ዝምድና ፍቅራዊ ጉዕዞ ክምስርት ትኽእል እንተዘይተኻኢሉ ድማ ፅቡቕ ዝኾነ ምሕዝነት ምክንያቱ ቅድሚ ሕጂ ተፈላለያ ናይ ሂወት ነገር ናይ ምሕዝነት ናይ ፍቅራዊ ጉዕዞ ኩሉ ሲ ርድኢት ኣለዎ ኣለካ ስለዚ ወላ እንተ ተፈላለኻ እውን ቁርብትለይ ርድኢት ብዘለዎ መንገዲ you don't get instant enemies as soon as the relationship fails to work ዘጂ ኣብዚ ኻትሪዮ እቲ ፍቅራዊ ጉዕዞ ዝሓሰብካዮ ክሰምረልካ ኣብ ዘይከኣለሉ ግዜ ክልቲኦም ወገናት ክልጥፍ ኢሎም ርድኢት ስለ ዘለዎም ኦኬ ክሰርሕ ኣይከኣለም ፋይን ኣብቲ ታሕቲ ተኮይኑ ተጓል ግን ገና ዘይበሰለት ኮይና ኣብ ብርቱዕ ፅልእን ካልእን ክትከይድ ትኽእል እያ ምክንያቱ ብስለት ስለዘየለ እቲ ምፍልላይሲ ከምዚ መወዳእታ ዓለም ጌራ ክትሪኦ ትኽእል እያ ተመክሮ ዘለዎ ጓል ግን ኩሉ ግዜ የስ ክትዋጋእ ክትጣፋእ ትኽእል እያ ክትዕርዮ ዘይዕረ ምዃኑ ተፈሊጣ ግን ቅልጥፍ ኢላ ብሰላማዊ መንገዲ ክትዛዝሞ እውን ትኽእል እያ so even breakups are good ከምዚአን ዓይነት ደቂ ኣንስትዮ ዋላ እቲ ምፍልላይ እውን ክብረት ብዘለዎን ኣዝዩ ስሙዝ ዝኾነ ኣዝዩ ተጓዳኢ ናብ ካልእ ዕንወት ዘየብፅሕን መንገዲ እውን ይኸውን ይብሉና ኣለዉ breaking up with a mature woman isn't nearly as crazy as breaking up with an immature one ብስለት ዘለዋ ጓል ዝነበረካ ዝምድና ምፍራስን ምስ ብስለት ዘይብላ ጓል ዝምድና ተፍርስ ከላን ሰማይ ምድርን እዩ ብስለት ዘይብላ ጓል ነቲ ሂወት ኣዝያ ኣካቢዳ ክትሪኦ ከላ ከምኡውን ወዲ ኣካቢዱ ክሪኦ ከሎ ብስለት ዘለዎም ሰባት ግን ምፍልላይ ክፋል ናይ ፍቅራዊ ጉዕዞ ምዃኑ ይፈትውኻ ነይሮም ልቦም ክቕየር ከም ዝኽእል ገለ ነገርሲ ብርቱዕ እዩ ግን ናይ ምርዳእ ዓቕሚ ግን ኣለዎም ንሰብ ብሓይሊ ምሳይ ንበር ክትብሎ ከም ዘይትኽእል ይፈልጡ እዮም you can go your separate ways without cutting ties ስለዚ ሂወትካ ከይተበታተኽካ ተሓሳስኻ ከይተጎዳዳእኻ ናብ መንገድኻ ክትሕዝ ከም ትኽእል እውን ይርድአን እዩ ማለት እዩ mature women aren't perfect እዚአን ደቂ ኣንስትዮ እዚአን ፐርፌክት ኢና ንብል የለና ፐርፌክት ዝበሃል ወይ ከዓ ሙሉእ ሰብ የለን ኩሉ ሰብ ጎደሎ ኣለዎን ጉድለት ኣለዎን እዚኣተን እውን ናተን ድኻምነትን ፀገማትን ኣለዎን እዩ እቲ ሕቶ ግን ምስኣተን ዘለካ ርክብ ኢንትረስቲንግ እዩ ከምኡ ድማ ምዚአን ምርኻብ ኣዝዩ ከቢድን ስቃይን ኣይኮነን really a lot of pleasure ሓጎስ ምርዳእ ዘለዎ እዩ ዝኸውን መን ይኸነ ዘይደሊ ስለዚ እዚአን 7 ነጥብታት ስለምንታይ ንብሱላት ብስለት ዘለዎን ደረጃ ተሓሳስበን ዝዓበያ ደቂ ኣንስትዮ ሰሓብቲ ከም ዝኾናን ኣገደስቲ ክኾናን ዕወትቲ ክኾና ከም ዝኽእላን ንፍቅርን ሓዳርን እየ ገሊፀ ምናልባት ንኻልኦት ኣብ ጉዕዞ ከምዚ ዘለዉ ክሕግዞም ይኽእል እንተኢልኩም ሼር ክትብልዎ ትኽእሉ ንስኻትኩም ትፈልጥዎ ተመክሮ ሓደ ክልተ ክትውስኹሉ ኣብ ኮሜንት ድማ ናይ ወትሮ ዕድመ እዩ ንዓይ ዘተባብዕ ቃላት ተለኩም እውን ታንኪ ሶ ማች ናይ ሎሚ ኣርእስቲ ኣብዚ ዛዚምና ኣለና ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ ንብለኩም ዝተሰናዩ ቻው